ሰብ ሓዳር ኮይኖም ኣብ ሓደ ሞያ ምህላዎም መቸም ኣብ ሓዳሮምን ኣብቲ ሞያኦምን ብኸመይ ተሳንዮም ይኸዱ ዝብል ይለዓል እዩ። እዚ ድማ ኣብ ሓደ ሞያ ምህላውካ እናተሓገዝካ እናተመላላእካ ኢኻ ትኸይድ። ሎሚ ድማ ኣብ መደብ ጥበብ ኣብ ሓደ ሞያ ናይ ስነ ጥበብ ምህላዎም እንታይ ብልጫታት ኣለዎ ዝብል ትሕዝቶ ሒዛልና ክትቀርብ እያ። ናይ ሎሚ ዕዱማት መደብ ጥበብ እምበኣር ስነ ጥበባዊ ዮውሃንስ ሃብተኣብ ወዲ ቀሪን ምስ በዓልቲ ቤቱ ክትከውን እያ። ምክትታልኩም ብኽብሪ ንዕድም። ስነ ጥበበኛ ነጸብራቕ ናይ ሕብረተሰብ እዩ። ኣብ ኩሉ ዝገብሮ ንጥፈታት እውን ንኻልእ ኣብነት ናይ ምዃን ጸላዊ ዓቕሚ ኣለዎ። ኣርኣያ ምዃን ከቢድ ሓላፍነት ዘሰክምን ኩሉ ግዜ ንዕቤትን ምዕባለን ናይቲ ዝነብረሉ ከባቢ ይኹን ሕብረተሰብ ደራኺ እዩ። እዞም ንዕዘቦም ዘለና ክልተ ስነ ጥበበኛታት ሰብ ሓዳር ካብ ዝኾኑ ልዕሊ 8 ዓመታት እዮም ኣቑጺሮም ዘለዉ። ናይ ሎሚ ትሕዝቶ ሞዛይክ ዕላል ምስዞም ስድራ ክኸውን እዩ። ኩልኹም ተኸታተልቲ መደብ ሞዛይክ፣ ብፍላይ እቶም ብቐረባ ዘይትፈልጥዎም ትሕዝቶና ክትከታተሉ ንዕድም። ዮውሃንስ ሃብተኣብ ወዲ ቀሪን ሓደ ካብቶም ህቡባት ወይ ብኣፍቀርቲ ሙዚቃ ጽቡቕ ተቐባልነትን ዝናን ዘለዎም ድምጻውያን ሃገርና እዩ። ስነ ጥበብ ምሳይ ዝተፈጥረ ኮይኑ እዩ ዝስምዓኒ ክብል እንከሎ፣ ነቲ ካብ ግዜ ቁልዕነቱ እግሪ እግሩ ዝዓበየ ናይ ምድራፍ ተውህቦኡ ንምግላጽ እዩ ብድሕረ ባይትኡ ዕላል ዝጅምር። ጽልዋ ደራፋይ ናይ ምዃን ካብቲ ኣብ ሕብረተሰብና ዝውቱር ዝኾነ ባህሊ ኣብ መርዓታት ዝድረፉ ደርፍታት ዝብገስ እዩ። ነዚ ስምዒት ንምርካብ ከኣ ሃገራዊ ማሕበር መንእሰያት ኤርትራ መሰረታዊ ኣፍልጦ ኣብ ስነ ጥበብ ክሰንቕ ልዑል ኣበርክቶ ገይሩሉ እዩ። ከምኡ እናበለ ኣብ ጉጅለ ባህሊ ተጠርኒፉ ክሰርሕ ግዜ ወሰደሉን። እዚ ምትብባዕ ወዲ 12 ዓመት ኣብ ዝኾነሉ እዋን ኣብ ስነ ጥበብ ኣደልዲሉ ይረግጽ ከም ዘሎ ተፈለጦ። ሓንቲ ካብተን ኣብቲ እዋን ጽቡቕ ኣንፈት ዝነበረን ጉጅለታት ባህሊ ናይ ህጻናት ጉጅለ ባህሊ ሸዊት ከኣ ነዚ ሕጂ ወዲ ቀሪን ዝበሃል ድምጻውን ካልኦት ከምኡ ዝኣመሰሉ ስነ ጥበበኛታትን ዘፍረየት ጉጅለ እያ። እቲ ጽልዋ ካብ መርዓታት ዝጅምር። ንእሽተኻ ክትሪኦም ትሓድር፣ ኣብ ዳሳት ኣብ ገለ ትሪኦም እሞ ንስኻ ከዓ ቀትሪ ክትደግሞ ትውዕል ነቲ ክትሪኦ ዝሓደርካ ማለት እዩ። ካብዚ እዩ ዝጅምር እቲ ጽልዋታት። ብድሕሪኡ ከዓ ናብ ሃመማትአ ናይ ጎዳይፍ ጉጅለ ባህሊ ምስ በዓል መሰረት ሓርነት ክወረድ ጀሚርና ማለት እዩ። ካብኡ እውን ግዜ ብዙሕ ኣይወሰድና፣ ናይ ፌስቲቫል ናይ ገለ ምርኢታት ቁሩብ ኣርኢና፣ ንሱ ከዓ ጽቡቕ ከተባብዓና ጀሚሩ። ጉጅለ ሓበን ትበሃል ነይራ ማለት እዩ። ብድሕሪኡ ናብ ሸዊት ኣትየ፣ ጉጅለ ሸዊት። ጉጅለ ባህሊ ሸዊት። ጉጅለ ባህሊ ሸዊት ማለት እዩ። ነዚ ሕጂ ትሪኦ ዘለኹ ወዲ ቀሪን ዝፈጠረት ጉጅለ ማለት እዩ። መን ንመን ክሓሚ ኣብ ዘይንቡር ፍቕሪ፣ ሙት ኣይክሰስንዩ ካልእ ትማሊ፣ ሙት ኣይክሰስንዩ ካልእ ትማሊ፣ ካልእ ትማሊ። ወዲ ቀሪን ናይ ባዕሉ ደርፊ ካብ 2005 እዩ ከፍሪ ጀሚሩ። ከምኡ እናበለ ምስ ዕቤትን ተመክሮን ኣብ 2015 ሌላ እትብል ኣልቡም ክዝርግሕ በቒዑ እዩ። ወዲ ቀሪን ብዘይካዚ ክንገልጾ ዝጸናሕና ንማሕበራዊ፣ ፍቕራውን ሃገራውን ዝገልጹ ብንጽል ጥራይ ልዕሊ 30 ዝኸውን ደርፍታት ኣፍርዩ እዩ። ኣብዚ እዋን ወዲ ቀሪን በዓል ሓዳርን ኣቦ ክልተ ምጭዋት ቆልዑትን እዩ። በዓልቲ ቤቱ እውን ካብ ናቱ ብዘይፍለ ንዓውዲ ስነ ጥበብ ብንኡሳያ ተተሓሒዛቶ ነይራ። ከምቲ ዝድለ ፍሉጥ ስራሓት እኳ እንተዘየፍረየት፣ ደራፊት ናይ ምዃን ባህጋ ግን ክሳብ ዝገሃድ ኣየቋረጸን። ኣብቲ ፈለማ ኣብ ናይ ዮናስ ምሕረትኣብ ማይናስ ሚካል ሚካል እትብል ሓጻር ኮሜዲ ምስ ሰርሐት ብዙሕ ከይጸንሐት እያ ካብ ስነ ጥበብ ተኣልያ። እስከ ንሓፈሻዊ ናይ ስነ ጥበብ ድሕረ ባይታኣ ብልሳና ክትገልጸልና እያ፣ ንከታተል። ተዋሳኢትን ደራፊትን እየ። ክጅምር ከለኹ እኮ ጓል 11 12 ዓመት ነይረ ይኸውን። ኣብቲ ሽዑ ግዜ ብጣዕሚ እየ ቆልዓ ነይረ። ክጅምር ከለኹ ብቤት ትምህርቲ ቀይሕ ባሕሪ ዞባ ማእከል ትበሃል ጉጅለ ባህሊ ኸኣ ነይራ። ኣብቲ ግዜ እቲ ጁኒየር እየ ነይረ፣ ግን ኣብ ቀይሕ ባሕሪ ጉጅለ ባህሊ ነይራ። ኣብቲ ሽዑ ግዜ ሒዘና ንኸዳ ገለ ስለ ዝነበራ፣ ጁኒየር ከለኹ ኣብ ሰከንደሪ ስኩል ቀይሕ ባሕሪ ምስኦም እሳተፍ ነይረ። ዞባ ማእከል ትበሃል ቀያሕቲ ዕምባባ ግን ብዝያዳ ማለት እዩ ኣብኣ ሰሪሐ ነጢፈ። ክኣቱ ከለኹ ደራፊት ናይ ምዃን ትምኒት እዩ ነይርኒ ካብ ቆልዓይ፣ ግን ኣብኡ ምስ ኣተኻ ተዋስኦ ስራሕ ይብሉኻ፣ ደርፊ፣ ሳዕስዒት እውን ኩሉ ነገር። ካብዚ ኩሉ ከማን ናይ ጠርናፊት ናይ ሳዕሳዕቲ እየ ነይረ ኣብኡ ከለኹ። ባዕለይ እየ ስታይል ዲዛይን ገለ ደውፀለን ነይረ። ብድሕሪኡ ድሕሪ ዞባ ማእከል ድሕሪ ኣብ 4 ዓመት 5 ዓመት ድሕሪ ምፅናሕ እታ ጉጅለ ባህሊ ኣይቀፀለትን፣ ፈሪሳ። ንሪም ጉጅለ ባህሊ ኣትየ። ኣብ ሪም እውን ሓደ ዓመት ገለ መለ ምስኦም ትሬን ገይረ። ድሕሪ ስርሒት ኣርባዕተ ጉጅለ ባህሊ ተወርዋር እዚ ማለት እዩ። ምስኦም ነይረ፣ ምስኦም ከዓ ዳርጋ 2 ዓመት 3 ዓመት ፀኒሐ። ብድሕሪኡ ኣይፀናሕኩን፣ ቀልጢፈ ናብ ሓዳር ህይወት ዝቀላቐለሉ ግዜ እዩ ነይሩ። ገለ ናይ ማይናስ ሚካል ሚካል ትብል ፈለማ ስርሐይ ምስ ሰራሕኩ ድሕሪ ቶታል ኣይቀጸልኩን ካብቲ ኣርት ማለት እዩ። ሽዑ ንሽዑ እየ ኣብ ሓዳር ኣትየ። ኣቲ ሚካል ሚካል፣ ኣቲ ሚካል ሚካል፣ ኣቦኺ ኸይመጸ የለን ምቅልቓል። ኣቲ ሚካል ሚካል፣ ኣቲ ሚካል ሚካል፣ ኣቦኺ ኸይመጸ የለን ምቅልቓል። ስነ ጥበበኛ ሳምራዊት ኣኽሊሉ ከምዚ ከተዕልለና ዝጸንሐት ካብቲ ኣዝያ እተፍቅሮ ሞያ ብሰንኪ ሓዳር ምግባርያ ኣቋሪጻቶ። ኣብቲ እዋን ምቁራጽ ጥራይ ዘይኮነ፣ ናይ ጥበብ ስምዒታታ እውን ብኡ ኣቢሉ ካብ ውሽጣ ጠፊኡ እዩ ክበሃል ዝከኣል። ብልክዕ ስነ ጥበብ ኣብ ኣእምሮ እዩ ዝፍጠር። እንተ ደሊኻዮ ይመጸካ፣ እንተ ርሒቕካዮ እውን የርሕቀካ እዩ። ሳምራዊት ንስነ ጥበብ ዋጋ ከፊላትሉ እያ። ብሰንኪ ሓዳር ስለምንታይ ተቋርጾ ዝብል ሕቶ ክለዓል ግድን እዩ። ኣነ ሕጂ ብዙሕ ክትቅጽሎ ይደሊ ኣይነበርኩን፣ ዋላ ብስምምዕና ከማን ከምዚ ከነዕል ከለና ገለስ ንሳ ዋላ ክትቅጽሎ ገለ መደብ ኣይነበረን። እቲ ስምዒት ዘይተርፍ ስለ ዝኾነ ዋላ ትርእዮ እንዲኻ ክገድፎ ኢልካስ ደይግደፍ ዓይነት ሞያ እዩ። ሽዑ ዝረኣየካን ሕጂ ዝረኣየካን በበይኑ እንድዩ፣ ዋላ እቲ ኣተሓሳስባኻ ናይ ዕድመ ኣሎ፣ ንእስነት ኣሎ፣ ገለ ዋላ ተመክሮኻ ኣሎ ኩሉ ነገር። ሽዑ ትሓስቦ ካሊእ እዩ። ሕጂ ኣብ ሕጂ ኮንካ ክትሪኦ ከለኻ ግን ጸገም የብሉን። ቆልዑ ምሳኻ ውዒሎም፣ ንሳ ስራሕ ውዒላ ትመጽእ። ንሳ ክሰርሕ ከለኻ ከዓ ከምኡ ምሳኣ ይውዕሉ። ሕጂ ጸገም የብሉን። ኣብቲ ግዜ እቲ ክሓስቦ ግን ከምኡ ድሌት ኣይነበረንን። ንሳ እውን ተሰማሚዕና ኣቲናዮ ነይርና ማለት እዩ። ኣንታ መነዳ ዝልበይ ፍቕሪ ዓሲሉ ዛልበይ እዛ ነብሰይ ኣብ ምትካዛ ረኺባ ግርም ዝሕዛ ኣንሳፊፈ። ዝኾነ ዋጋ ዝተኸፍሎ ነገር ጠፊኡ ኣይጠፍእን እዩ። ሳምራዊት ከኣ ነቲ ሕልማን ባህጋን ክውን ንምግባር እትጽዕረሉ ዝነበረት ስነ ጥበብ ብቐሊሉ እሞ ድማ ብሰንኪ ሓዳር ክትገድፎ ኣይከኣልን እዩ። ብልሳና በቃ እዚ ስራሕ ገዲፈ ደቀይ ከዕቢ ይሕሸኒ እንተበለት፣ ውሽጣዊ ስምዒታታ ግን ካብ መጎተ ኣይተሓለለን። ብዓቢኡ በዓል ቤታ ስነ ጥበበኛ ምዃኑ ጥራይ እቲ ጽልዋ ኣይሓደጋን። ሳምራዊት ኣብዚ ግዜ እዚ ንኹሉ መሰናኽላት ሰጊራ፣ ንውሽጣ ኣእሚና፣ ናብቲ መሰረት ናይ ህይወታ ዝኾነ ስነ ጥበብ ትቀላቐል ከም ዘላ ዘበስር ስርሓት ኣቕሪባ ኣላ። በዚ ኣጋጣሚ እንቋዕ ናብ ሞያ ስነ ጥበብ ተመለስኪ እናበልና፣ መንቀሊ ናይዚ ነገር ደኣ እንታይ እዩ ክንብል ኢና ተወኪስናያ። ዘይፈልጦ ስምዒት ክመጸኒ ጀሚሩ። ከዚ ኣነ ክጅምር ከለኹ ኩሎም መሓዙተይ ማለት እዩ፣ ብምሉኣቶም መሓዙተይ ኣብቲ ዝነበርክዎ ግዜ ንሳቶም ፌመስ ኮይኖም፣ ኣብዚ ድሕሪ 8 ዓመት ፌመስ ኮይኖም፣ ኣነ ግን ኮፍ ኢለ እየ ነይረ። ኩሉ ግዜ ከምኡ ዓይነት ዘረባ ዛረቡኒ ነይሮም። ዋይ ደኺምኪ፣ ንምንታይ ኢኺ እዚ ኩሉ ነገር ጌርክስ ንምንታይ ይብሉኒ ነይሮም። ሓቂ ዘረባ ኣነ እውን ከምኡ እብል ነይረ፣ ኣርት ንገዛ ይምጻኣኒ ሕጂ ኣነ ኣይኮዶን እየ ዝብል ነይረ። ብድሕሪኡ ግን ከምዚ ዝበለትኪ ድሕሪ ነዊሕ ዓመት ገለ ግን እንዳንገንፈለ እንዳንገንፈለ ምሽ መሓዙትካ ዝነበሩ ከምዚ ዝበለቶ ውፅእ ኢሎም ገለ ክትሪኦም ፅቡቕ ስራሕ ሰሪሖም ክድነቑ ክትርኢ ከለኻ ከም ሰብ ይስምዓካ እዩ። ሓቂ እያ ንሳ ኸዓ። እዚታት ስምዒታት ምስ በዝሐ ናብቲ መንገዲ እቲ ክንምለስ ተገዲድና ማለት እዩ። ልክዕ ዳርጋ ደርፊ ምስ ሰራሕኩ ብድሕሪኡ ዘሎ ግዜ ይመፀኒ ኣሎ እየ ድብል። ስራሕ ኩሉ ይመፀኒ ኣሎ፣ እሰርሕ ኣለኹ። ስጋዕ ሕጂ ሓንቲ ደርፊ የፍርየ። ከምኡ እውን ክልተ ፊልም ናይ ዩቲዩብ ሰሪሐ ኣለኹ፣ ናይ ሄረን ዳይላማን ድብላ። ተኸታታሊ ፊልም ጆርጆ ከዓ ሕጂ ኣብ ናይ ኤር ቲቪ ሕጂ ክመጽእ እየ። ኣብዛ ካልኣይቲ ክፋል ጽቡቕ ሰብ ክቕበለኒ ደሊ። ኤኒዌይስ፣ ድሕሪ 8 ዓመት እየ ዝመጾ ዘለኹ ንሰብ። ብዙሕ ጎደሎታት ኣለኒ ኢለ ይኣምን እየ። ምኽንያቱ 8 ዓመት ምሉእ ቀሊል ኣይኮነን። ካብ ኩሉ ሞያ ርሒቐ እየ ጸኒሐ። ኣብ ኩሉ ብቕዓተይ ከምቲ ናይ ቀደም ሳምራዊት ስጋዕ ሕጂ ረኸብክዋን፣ ግን በቲ ናይ ሰብ እንተተባባዓካ ገለ መለ ክቕጽሎ ደሊ እየ። ዓብዩ ናይ መሓዙታ ምትብባዕ ኣሎ፣ ክሕሱ ዘይግባእ። መሓዙታ ተዋሳኢት ኣላታ፣ ተዋሳእቲ ኣለዋ። ናይዚኦም ምትብባዕ ቀንዲ ንዓ ናብኡ ዘእትዋ። ሕጂ ኸ ይፈኩስ ኩሉ ነገር ንዓይ ማለት እዩ። ንሳ ወፂኣ ንክትሰርሕ ገለስ ካብቲ ዝነበርናዮ ቀደም ሕጂ ኣፀቢቑ ይፈኩስን ይጥዕመንን ዋላ ደስ ይብለኒ ኣብዚ እዋን እዚ ካብቲ ሽዑ ንላዕሊ ማለት እዩ። ሕጂ ከምኡ እዩ፣ ከምዚ ድብለኪ ምሳይ ውዕሉ ንሳ ሰሪሓ ትመፅእ። ኣነ ኸዓ ከምታ ቀደመይ ምሳይ ትሕዞም ኩሉ ግዜ ማለት እዩ። ዝበዝሐ ወፅዓ ናብኣ እንዲ ነይሩ። ሕጂ ግን ክንማቕሎ ጀሚርና ማለት እዩ። ዓደየ፣ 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 ህዝባዩ ሃገራ ኤረየ። ዓደየ፣ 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 ህዝባዩ ሃገራ ኤረየ። ወዲ ቀሪንን ሳምራዊትን ቅድሚ 8 ዓመት ተመርዕዮም እዮም ሓዳሮም ኣብ ምስላይ ዘለዉ። ኣብቲ ፈለማ ብመንገዲ ስነ ጥበብ እዮም ተፋሊጦም። ኣብዚ እዋን ከኣ ጎኒ ጎኒ ሓዳሮም ኣብ ሓደ ሞያ እዮም ዝዓዩ ዘለዉ። ከምቲ ኣቐዲምና ዝገለጽናዮ፣ ኣብ ውሽጢ 8 ዓመታት ክልተ ውሉዳት፣ ስታርን ራኬብን ዝበሃሉ ቆልዑ ወሊዶም፣ ብፍቕሪ፣ ስኒትን ምርድዳእን ተሳንዮም ይጓዓዙ ኣለዉ። ኣብ ስነ ጥበብ እውን ዋላ እኳ ሳምራዊት ዝሕል ትበል፣ ወዲ ቀሪን ብርክት ዝበሉ ስርሓት ካብ ምፍራይ ኣየዕረፈን። ቅድሚ ኩሉ ግን ነዞም ክልተ ስነ ጥበበኛታትን ሰብ ሓዳርን ዘራኸበ ኣጋጣሚ ከመይ እዩ ነይሩ? ንድሕሪት ክንመልሶም ኢና። ኣን ቀሪን እኮ ኣብ ፒያኖ ባር ሃኮሰ ኢና መስለኒ ተላሊና። ኣብ ፒያኖ ባር ሃኮሰ እዩ ነይሩ። ኣነ መርዓ ውዒለ ምስ ሓንቲ መሓዛይ፣ ምስ ፌቨን ሳህለ ማለት እዩ፣ ተዋሳኢት ፌቨን ሳህለ ብሓንሳብ ናብቲ ቦታ ምስ ከድና ኢና ተላሊና። ሓቂ ዘረባ ከም ሰብ ሰብኣይ ክኸውን ኣይኮነን፣ ሰላም ክብሎ እውን ድምነዮ ዓይነት ሰብ ኣይነበረን። ብጣዕሚ እየ ዝጸልኦ ነይረ። ቅድም ክርእዮ ከለኹ ብጣዕሚ በቃ እንታይ እዩ ዝበጥረ ቦረቆረቆ ድብል ገለ ኣደይ ገለ ዝደረፈሉ ግዜ ቆልዑት ኮለና ኢና ንሕና ርኢናዮ ገለ። ደሓር ዮርዳ ምስ ደረፈ ገለ ምስ መሓዙተይ ገለ ኣብ ከተማ ክንርእዮ ከለና ቁሩብ ትዕቢተኛ ኮይኑ ይስምዓኒ ነይሩ። ሽዑ ሃቢቡ ነይሩ ኣብቲ ግዜ እቲ ንሕና ቆልዑት ኢና ግን ኤኒወይ ዋላ ንሱ ንእሽቶ እዩ ግን ንሱ ሃቢቡ ነይሩ ካባናስ ፍልይ ዝበለ ነገር ነይሩ። ሕጂ ዛስ ዋይ ምስ ኣታና ስለ ዝነበረ ገለ ንመን እዩ ገለ ዝብል ግን ይጸልኦ እየ ነይረ መስለኒ። መሓዙተይ ሕጂ ከምኡ ይብላኒ። ኣነ ብዙሕ ኣይዝክሮን እየ ግን መሓዙተይ ብጣዕሚ ስሕቅዮ ነይርኪ መገዲ ገለ ብላኒ። ደሓር ግን ተላሊና ሓቂ ዘረባ ከምቲ ዝተጸበኽዎ ዓይነት ሰብ ኣይጸንሐን። ዓመት ኢና ብሓንሳብ ነርና። ድሕሪ ዓመት ኢና ኣብ ሓዳር ኣትዩ። ቆልዑት ኢና ነርና። ናይ ኣምላኽ ፍቓድ እዩ እየ ዝብሎ ኣነ እምበር ጎሪሕና ሓሲብና ገለ ዝገበርናዮ ነገር የለን። ግን ኣምላኽ ሓሲብዎ ነላ ኤኒወይ 8 ዓመትና ናብ ታሽዓይ ዓመትና ከይድና ሕጂ ኣለና። ከም ሰባ ተዓዛቢት እንድያ ነይራ እሳ ሽዑ ማለት እዩ። ወሪዳ ነብቲ ነይረ ሽዑ ንሳ ግን ኣይነበረትን። ኣብ ኣኮሰ ምስ ረኣኽዋ ግን ኣብኡ ክትደርፍ ርእያ። ካብኡ ተዘክሮታት ኣብ ልዕሊ ኣብ ናተይ ማለት እዩ። ብድሕሪኡ ግን ዋላ ኣብ ናይስ ኣብ ገለ ቀጻሊ እቲ ኣጋጣሚታት ክንራኸብ ክኢልና ማለት እዩ። እቲ ምርኻብ ሃንደበታት ሃንደበት ምስ በዝሐ ግን ሓደ መዓልቲ ብመደብ ክንራኸብ ተባሂልና ተቋጺርና ማለት እዩ። ሕጂ እኳ ገዛውቲ ሰሪሖሞ ኣለዉ፣ እቲ ንባዕልናሉ ገዛውቲ ግን ቀትሪ ተቋጺርናስ ብሓንሳብ ውዒልና። ብድሕሪ እዚኣ እያ ትጅምርታ ርክብና ማለት ሽዑ ቀጻሊ ምድዋዋላት ተጀሚሩ። ኣብዚ ሕጂ በጺሑ ዘሎ መንገዲ ሽዑ እዩ ተጀሚሩ ማለት እዩ። ስነ ጥበብ ማዕረቲ ዕምቀት መቐረቱ ኣብቲ ሞያ ዘለካ ሓላፍነት ከቢድ ክገብሮ ይኽእል እዩ። ከም ዝፍለጥ ብዙሓት ስነ ጥበበኛታት መጀመርታ ሽም ንምርካብ እዮም ዝጽዕሩ። ደሓር ካብ ደገፍቲ ንዝረኽብዎ ዝናን ክብርን ክዕቅቡ መታን ወትሩ ኣብ ኩሉ ናይ ህይወቶም ጉዕዞ ጥንቁቓትን ብቑዓትን ክኾኑ ይጽዕሩ። ከምዚ እንተ ደኣ ኮይኖም እዮም ነባሪ ክብርን ዝናን ዝጎናጸፉ። ኣብ ህይወት ግን ብዙሕ ፈተነታት ክህሉ ይኽእል እዩ። ንኣብነት ኣብዛ ስድራ ቤት ምስ ኩሉ ጸጋታታ ጽቡቕ ዝናን ክብርን ካብ ሰዓብቲ ስነ ጥበብ ትረክብ እያ። ዋላ ደኣ ብስም ወዲ ቀሪን ይኹን እምበር ዝለዓለ ኣበርክቶን ድጋፍን ናይ በዓልቲ ቤት እዩ ነዚ ደረጃ ከብጽሖም ዝኸኣለ እውን ክበሃል ይከኣል። ከምቲ ኣብ ሓዳር ተኸባቢሮም ተፋቒሮም ዝነብሩ ዘለዉ፣ ኣብ ስርሖም እውን ክተሓጋገዙን ንዝበለጸ ፍረ ሓቢሮም ክጽዕሩን ምዃኖም እውን ኣብቲ ናይ ዕላል ኣጋጣሚ ክንግንዘብ ክኢልና ኢና። እዚ ኩሉ ዓመት እውን ኣይሰርሐትን ክንብል ከለና ለይቲ ዝሰርሖ ስራሕ ሽማ ይጸዋዕ እምበር ዋላ ንዓ ስርሓ እዩ። እወ፣ ብኹሉ ነገራቱ ናይ ገዛ ሓላፍነት ብዓብዩ ኣሎ፣ ካብኡ ዝኽብድ የለን። ናይ ክዳውንቲ ከይተረፈ ንሳ እያ ትገብሮ። ዋላ ኣብ ገዛ ይሃሉ እቲ ጫማ፣ እቲ ክዳውንቲ ኣየን ምስ ኣየናይ ስራዕ ከይተረፈ ባዕላ እያ ተዳልዎ ማለት እዩ። ኩሉ ነገር ሳ ቡነይ ነይራ እያ እዚ ኩሉ ግዜ። ናቱ ከዓ ክኽሕሳ እዩ መደበይ ሕጂ ኣነ። ብፍላይ ኣብቲ ናይ ደርፊ ህይወት እያ ክትቅጽል ደልያ፣ ንሱ እዩ እቲ ስምዒት ናታ፣ እቲ ቀንዲ ድሌታታ። እቲ ዓቕሚ ናተይ ካብኡ ስለ ዝኾነ ብደርፊ ሲ ናይ ነዊሕ ዓመት ተመክሮ ኣለኒ ንዓይ በቲ ዕድመይ ዝረኣኽዎ። ሶ ብኸመይ እያ ክትከዶ፣ እንታይ ክትገብር ኣለዋ ንዓይ ቀረባ እዩ ስለ ዝሓለፍክዎ ማለት እዩ። በዚ መንገዲ እዚ ኸዓ ሓፂር ኣይክኸውን እዩ እቲ ናታ ድሌታት፣ ሰብ ዝቐረባ ግዜ ክገሃድ እዩ ክትርእይዎ ኢኹም ማለት እዩ። ምስ ገበታ ጣሕነይ ጣሕነይ ሽውሽው ኢሉ ግዜ ሽውሽው ኢሉ ትዕዩ ጾታና እንዳሞንጎወ ኣቲ ዕጣር ሽምቲ ለይለይ ለይለይ ቁመና። ኣነ እኮ ከምዚ ማስ ብዙሕ ሰብ እንድዒ ሓሲኻ ደኣ ከይብሉኒ እምበር ኣብ ህይወትና ከም ናይ ኣርቲስት ህይወት ኣይንሕልፍን ኢና። ግን እቲ ኮፍ ምባል ንዓይ ጽምዋ ነይሩ። ናይ ለይቲ ስራሕ ጸልኦ ነይረ። ናይ ለይቲ ስራሕ ብጣዕሚ እየ ዝጸልኦ ነይረ። ስቲል ስጋብ ዝሕጂ ሰዓት ክቕበሎ ዘይከኣልኩ ብ8 ሰዓት ዓመት በቃ ለይቲ ምዃኑ ስርሑ ብጣዕሚ እየ ዝጸልኦ። ካብ ዓቐን ንላዕሊ። ኩሉ ግዜ ለይቲ ምሳና የለን። ፒያኖ ባር ዝበዝሐ ግዜ ይጻወት እዩ። ቅድሚ ሕጂ እውን ናይት ክለብ ነይሩና። ኣብቲ መጀመርያ ስታር ወድና ተወለደሉ ዌስት ኢንድ ገለ ብዙሕ ናይት ክለባት ነይሩ ሽዑ ግዜ። ይጸልኦ ነይረ። በቃ እቲ ለይቲ ምሕዳር ገለ መለ ኩሉ ይጸልኦ፣ ኩሉ ሓላፍነት እዩ ከዓ ናባይ ነይሩ። ቀትሪ ሙሉ መዓልቲ ደቂሱ እዩ ዝውዕል ገለ መለ። እምበር ሓቂ ዘረባ ከምዚ ኣብ ምቕናእ ገለ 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 ሓደ ጽፉፍ እዩ ኣካይዱ፣ ብጣዕሚ እዩ ጽፉፍ ኣካይዱ። ማስ ዋላ ብሰብ ገለ ዝሰምዖ ኣነ ብዙሕ ኣይወፅን እየ፣ ግን ዝኾነ ሰብ ኣብ መገዲ ክረኽበኒ ከሎ ከምዚ ዕድለኛ ኢኺ ከም ዝብለኒ ይፈልጦ እየ ከዓ። ኣነ ጥዑይ ገይረ ፈልጦ እየ፣ እንታይ ይገብር እንታይ ገለ ተን ክገብረን ዝኽእል ነገራት ይፈልጦ እየ። ዝኾነ ዕላል ኣይንተሓባባእን ኢና፣ ንዕልል ኢና። ሓቂ ዘረባ ብጣዕሚ ጽፉፍ ኣካይዱ። ኣነ ምስ ብዙሓት ኣርቲስት እየ ዝፈልጥ ነይረ፣ ብዙሓት ኣርቲስት ኣብ ብዙሕ ጉጅለ ባህሊ ስለ ዝተሳተፍኩ ካብኡ ዝዓብዩን ካብኡ ዝንእሹን ኣርቲስት ትፈልጥ እየ። ንኣምስጋብ መገሻታት ከላ ብዙሕ ርኢ ነይረ እየ። ገለ ግን እንደ ትሻቐለሉ ሰብ ኣይኮነን። ሲል ስጋ ሕጂ እንደ ብድሕሪ ሕጂ ግን ኣነ 8 ዓመት ሓቂ ዘረባ ኣብ ሓዳርናስ ብዛዕባ ከምዚታት ተዛሪብና ይፈልጥ ኢና። ብዛዕባ ካልእ ጉዳይና ተዘይተዛሪብና ብዛዕባ ኣርቲስት ከም ዝኾንና ከማን እንድዕ ሰብ እዩ ዝብለኒ። ከምኡ ከምዚ ዶ ኣርቲ ኣይከብደኩምን ሰብኣይ ክደራፋይ ገለ ክብለኒ ከሎስ ይግረም እየ። ብዙሕ እንድዒ ብዙሕ ብዛዕባ ከምኡታት ገለ ዕሊልና ኣይንፈልጥ ኢና። ኣብ ስርሑ ይነግረኒ እዩ፣ እዝን እዝን እሰርሕ ኣለኹ፣ እዝን እዝን ኣዳልውለይ፣ እዝን እዝን ከምዚ ይብለኒ እዩ። ብዙሕ ደሓን እዩ፣ ብጣዕሚ ደሓን እዩ ሓሊፉ እቲ 8 ዓመት። ከምኡ እየ ቀጽሎ። ደሓን ኢና ከም ኣርቲስት ብዙሕ ኣይኮናን። ኣነ ዋላ ኣይውፃእ ስቲል ጋብ 6 7 ዓመት፣ እዚ 2 ዓመት እየ ክወፅእ ጀሚረ። ኣይወፅእን እየ ነይረ፣ ግን ኣብቲ ዝወፀሉ ሰዓታት እውን ፅቡቅ እየ ብዛዕባኡ ዝሰምዕ። ሓንቲ መዓልቲ ስታይ ኮይነ ኣይፈልጥን እየ፣ ቀኒኤ ወይ ተሻቒለስ ኣይፈልጥን እየ። ደሓን እየ፣ እግዚኣብሔር ይመስገን። ኣይትሕምምዋ ሰላም ሃብዋ፣ ኣይትሕምሙለይ ሰላም ሃቡለይ፣ ኣይትሕምምዋ ሰላም ሃብዋ፣ ኣይትሕምሙለይ ሰላም ሃቡለይ። ሳይ ከም ዝተፈጥረ እንዲ ዝፈልጥ ስነ ጥበብ ካብ ብንእሽተይ ስለ ዝኣተኾ ዳርጋ ኣብ ካልእ ሞያ ኣይከድኩን። ኣብ ውሽጢ ውሽጢ እቲ ሞያ ግን ካልእ መሳርሒታት ናይ ምምዕባል ግዜ ዘሕልፍ ዘለኹ ሕጂ ከም ጊታር ንኣብነት ተማሂረ ስለ ዝነበርኩ ሕጂ ብልምምድ ከማዕብሎ ኣብ ጻዕሪ እየ ዝርከብ። ክራር እውን ኣላ፣ ሻምብቆ እውን ተማሂረ ነይረ። ነዚአን ኣብ ምምዕባል እዩ ዘሎ ሕጂ እቲ መደበይ ማለት እዩ። ኣነ መሰረቱ ዲዛይነር ምዃነይ እኳ ኣይፈልጣን እየ ነይረ ነብሰይ፣ ግን ክዳን ይፈቱ ነይረ። ብጣዕሚ እየ ክዳን ዝፈቱ። ኣብ ክዳን ፍሉይ ተገዳስነት ኣለኒ ገለ። ድሓር ናትካ ጥምቀት ገለ ክኸውን ከሎ ከምዚ ናይ ኣንስቲ ክዳን ንኸይክደን ክብል ዝገብሮም ዙርያታት ገለ ነይሮም። ሳባ ዓንደ ማርያም ትሪኦ ነይራ። ሕጂ ሳባ ሳምራዊት ስስ ከምዚ ጌርክ ክሊበይ ከምዚ ደይ ትገብርለይ ገለ ትብለኒ። ናተይ ክዳውንቲ ንዓ ኢለ ዝሰራሕክዎ ከማን ዘይኮነስ ናተይ ክዳውንቲ ኣነ ሳባን መዓቀነይ ስለ ዝነበረ ክዳውንታ ትፍትኖ። ኣብ በዓል ኮቦሮ፣ I love you ኤርትራ፣ ከምኡ እውን ናይ ቀሪን ማለት እዩ ሌላ፣ እው ባህላዊ ክዳውንቲ ናይ ቀሪን ሌላ፣ ናይ ሰላም ዝደረፋ ደርፊ ኣላ። ይሰርሕ። ድሓር እዚ ምስ ሰራሕኩ ብዙሓት ሰባት ክድውላለይ ይጅምራ ማለት እዩ። ኣብቲ ኔክስት ኣይርእየን ገለ። ኣውራ ግን ከምዚ ማሕበር ኣለዋ። ፍሉይ ክዳን ይደልያ ኩሉ ግዜስ ብሓንሳብ እየን ዝኽደና ገለ መለ ንሳተን ክሕዛን ይጅምራ ምስአን ክሰርሕ ጀሚረ። እስቲ ስጋዕ ሕጂ ንሳባ ካብ ኣርቲስት ሳባ ዓንደማርያም ናይ ክሊፐይ ባዕለይ ኩሉ ዝገብሮ ንቀሪን ክሰርሐሉ ደልየ። ኣብ ግን ከምዚ ስጋዕ ሕጅስ ከምዚ ሾው ገለ ከዳሉ ገለ ኢለስ ኣይሓሰብኩን። ገና ከዕብዮ መጽናዕቲ ክወስደሉስ ደልየ። ታውሰደኒ ፈሊጥኒ ንዓይ ዝሕሸኒ ሒማኻ ሕሸኒ ንስኺ እምበር መዓስ ይጎድለኒ። ብዙሓት ስራሓት እዮም ዘለውኒ። እቲ ናተይ ሓሳብ ብኣልቡም እዩ፣ ግን ጸገም ካሎ ናይ ፋይናንሻል እዩ ዘየኽእለካ እምበር ዳርጋ ስራሕ ድልዋት ኣለውኒ። ናይ ጸገም ናይ ገንዘብ ሕጽረት ስለ ዘሎ ኩሉ ባዕልኻ ክትስከሞ ኣይትኽእልን። ነዚ ናይ ምወላ ሓገዝ እንድሕር ረኺበ ብኣልቡም ክገብሮ እየ ማለት እዩ። እዚ ተዘይተኻኢሉ ግን ከምዚ ሕጂ ዘሎ ግዜ በብሓደ በብኽልተ እንዳዘርጋሕኹ ኣብ ጎኒ እቲ ህዝቢ ኮይነስ ክምርሽ እየ ንቕድሚት ማለት እዩ። ክሕግዝ ዝኽእል ሰብ ተሎ፣ ዓቕሚ ኣለኒ ዝብል ተሎ፣ ኣልቡመይ ኣሎ፣ ድልው ኣለኹ ኣነ። እሱ ተዘይተኻኢሉ ግን ከምዚ ንገብሮ ዘለና ኣብ ዓመት ክልተ ሰለስተ ደርፊ እንዳፈነኻ ንህዝብኻ ምሕጓስ፣ ግቡእኻ ምግባር እዩ እቲ መደብ ማለት እዩ። ናይ ኣርት መደበይ ገፊሕ እዩ መሰረቱ። ማለት ከምቲ ዝበልኩኺ ካብ ንእሽቶኻ ስለ ዝጅምር ገለ ብዙሕ ኢኻ ትሓስብ፣ ኣምላኽ ከኣ ይፍጽም እንተ ደኣ ፍቓድ ኮይኑ። ብደርፊ እየ ክዓቢ ዝደሊ። ድራማ እውን ጎኒ ጎኑ ምክንያቱ ስለ ዝነበርክዎ ገለ መለ። ሕጂ ካልኣይቲ ደርፊ ኣዳልየ ኣለኹ ናብ ህዝቢ ተቕርብ ትኸውን ይብል። ኣብዚ 2021 ኣብ ቀረባ እዋን ምስቲ ዘሎ ኩነታት ናይ እዚ ሕማም ገለ መለ ገለ ቁሩብ ተደናጊ ኣሎ። ኣብ ፊልም እውን ማዕረ ማዕሪኡ ከይሰነፍኩ ክቕጽል እየ ዝደሊ። ከም ዝበልኩ እውን ኣብ ንግዲ ዓለም ካብ ብጣዕሚ እየ ዝፈቱ። ነጋዲት ክኸውን እየ ዝደሊ ኩሉ ግዜ። ከምቲ ዝበልኩ ናይ ሾው ነገራት ከዳሉ ደሊ እየ። ባዕለይ እውን ናይ ክዳውንቲ መደባት ገለ ገይረስ ኣብ ስራሕ ዓለም ብጣዕሚ ክዋፈር እየ ዝደሊ። ብኣርት ጥራይ ክነብር ኣይደልን እየ። ምስዞም ስነ ጥበበኛታት ስድራ ቤት ዘካየድናዮ ዕላል ነዚ ይመስል። ብዘይካቲ ክሳብ ሕጂ ዝፈረየ ስርሓቶም ኣዝዩ ሰፊሕ መደባት ከም ዘለዎም እውን ኣዕሊሎምና ኣለዉ። ሓሳባቶምን መደባቶምን ክውን ንኽኸውን ምትብባዕን ደገፍን ናይ ግዱሳት እውን ከድልዮም እዩ። ኣብ መወዳእታ ንዮሃንስ ሃብተኣብ ወዲ ቀሪንን ሳምራዊት ኣኽሊሉን ምስ ደቆም ቀጻሊ ፍቕርን ምሉእ ጥዕናን እናተመነና፣ ኣብ ኩሉ ስርሓቶምን መደባቶምን ዕዉታት ክኾኑ እናተመነና ክንሰናበቶም ኢና። ንሶም እውን ክሳብዚ በጺሖሞ ዘለዉ ደረጃ ብሞራልን ካልእ ደገፋትን ኣብ ጎኖም ብምዃን ዝሕግዝዎም ንኸመስግኑ ዕድል ክንህቦም ኢና። ኣነ ክብሎ ዝደሊ ሕጂ ምስጋና እዩ። እቲ ምስጋና ኸዓ ንሕና 8 ዓመት ጌርና ኣለና ኣብ ሓዳር። መጀመርያ 8 ዓመት ከግብረና ዝኸኣለ ኣነን ቀሪን ኣሕዋት ኢና። ኣብ ገዛ ከም ኣሕዋት ኢና፣ ዋላ መሓዙትና ገለ ብጣዕሚ እዮም ዝግረሙ። ከም ኣሕዋት ኢና፣ ተራ ሰባት ኢና ንረአ። ከምዚ ጓል ኢኺ ንስኺ ትሕት ክትብሊ ኣለኪ ገለ መለ ዝብል ጸቕጢ የብለይን ኣነ። ዝኾነ ሰብ እዩ ዝገርሞ። ቆልዑት ይሕዝ ብስነ ስርዓት ዝኾነ ይኹን ነገር ይህን ምሂን ተባሂልና ኢና ንሰርሖ። ብዓብዩ ግን ከምዚ 8 ዓመት ክንገብር ኣብ ሓዳር ኣብ ጎነይ ዝኾነ ንዓይ ስድራ ቤተይ እዮም። ከምዚ ቀሊል መስዋእቲ ኣይኮኑን ከፊሎም። 8 ዓመት ሙሉእ እዚኦም ትሪእዎም ዘለኹም ክልተ ቆልዑት ማለት እዩ ንኽዕብዮም ኣደይ ወላዲት ሩታ ተኸስተ ከምኡ ነኽሊሉ ተኽሉ ኣቦይ ወላዲየይ ማለት እዩ። ከምዚ ዳርጋ ኣብቲ ሓዳርሲ ዳርጋ ፍርቂ ኣካል ናይቲ ሓዳር ተሳቲፎም እዮም። ሳላኹም እየ ኣብዚ ደረጃ እዚ በፂሐ ክብሎም ይደሊ። ተዋሳኢት ፌቨን ሳህለ ማለት እዩ። ኩሉ ግዜ ኣብ ጎነይ ኮይና እያ። ኣጆኺ እዚ ኣሎ እዚ ክሕግዘኪ እዚ ኢቭን ዝኾነ ስራሓት ካልኣያ ናትናኤል ሰሎሞን ቴኖ ማለት እዩ። እዚኦም ክልቲኦም ከም ኣሕዋተይ ኮይኖም ኣብ ኣርቲ ብጣዕሚ እዮም ዝሕግዙኒ። ስለዚ ቴንኪዩ፣ ሓጎስኩም ኣይፈለየና ክብሎም እፈቱ። ከምዚ ዝበለቶ እዩ ብዓብዩ ንኹሎም እዞም ዝገለጸቶም ሰላምታ ይብጽሐዮም። ብሽም ክልቴና ምስ ደቅና ማለት እዩ። ንኹሎም ኣድነቕተይ ከኣ ኣብ ውሽጢ ዓድን ኣብ ደገን ዘለዉ ሰላምን ጥዕናን እዚ እዋን እዚ ኮሮና ሓሊፉ ብሰላም ንራኸበሉ ይግበረና ክብሎም ደሊ። ቴንኪዩ። ንዓኹም ከኣ ቀኒልና።